ሰላም፣ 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 ከመይ ሰላም፣ ኣለኹም? ሰላም። ከመይ ኣለኹም? ከመይ ኣለኹም? ውይ፣ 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 ውይ። ሰላም። እውይ፣ ኣታ ዘርኣይ ሓወይ ሰብ ኣይትቖጽረንን ኢኻ። ኣታ መዓስ እዩ ነይሩ እቲ መመረቕታ መጽሓፍካ? መመረቕታ ካብ ዝሓልፍ ደኣ ድሮ ክልተ ሰሙን ኮይኑ። ደሓን፣ ደሓን የጋጥም እዩ ኣጆኻ። ዘይጠዓመካ ወይ ከኣ ረሲዕካዮ ትኸውን። ውይ፣ ሕጂ ዶ ክሕሱ ኮይነ? ግብ ኣቢለ ረሲዐዮ እምበሪ። ኣታ ንስኻ ለንቅነ ምርሳዕ ኣምጺኻ ኣለኻ። ቆጸራ ትርስዕ፣ ሞባይልካ ኣበይ ከም ዘቐመጥካያ ትርስዓ። ባሞ ድማ ሕሉፍ ሓሊፍካ ሳእንኻ ረሲዕካያ ኬድካ። እንታይ ደም ዝበላ እዚ? ኣበይን መዓስ እንዳለይን ሳእነይ ረሲዐ ዝኸይድ? ንኽፍሎም ሊስትሮ ዶ ሳእኒ ሕጸበለይ የብልካን? መዓሰይ? እንድዒ፣ መዓስ መዓልቱ ምዃኑ ደኣ እንታይ ፈሊጠ? ንሱ ርኢኻ ኣለኻ ሓጺቡ እንዳንቀጸ እንከሎ ንስኻ ናይ ደገ ተደዊልካ። ንዓይስ ናይ ደገ ተደዊልኒ? እወ፣ ናይ ደገ ተደዊልካ። ከምቲ ኣመልካ ከኣ ተፈሊኻ በይንኻ ክትዛረብ ኢልካ ደገ ምስ ወጻኻ ብኣ ከይተፈለጠካ፣ ጥራይ እግርኻ ርኢኻ ኣለኻ እንዳደወልካ እንዳተዛረብካ ሲነማ ኢምፐሮ ሓሊፍካ ኬድካ። ክሳብ ክንድዚ? ኣንታ ልዕል ኣቢሉ እዚ መንቆሪ ዓይኒ። መን መንቆሪ? ኣነ መንቆሪ? ዳዊት ኣሎ ኣይሓመመ ኣይጸመመ። ዳዊት ባዕሉ እዩ ከማን። ኣንታ እዚ መስፍን ዓርክኻ ደኣ እዛ ጽላለ በሲላትሉ እያ መስለኒ። ጥራይ እግሩ እንዳተዛረበ ብሲነማ ኢምፐሮ ይሓልፍ ነይሩ ምስ በለኒ ኣነ ካብኣ ከለኹ ሕዚ። ኣብኣ ከለኹ። ኣታ ክንደይ ትሕዞ? ኣነ እግረይ ምኻድ ተዝጅምር እሞ ሕጂ ኣብዚ ምሳኻ ኣይምሃለኹን። ኣለሙ፣ ኣለሙ፣ ኣለሙ። ወደይ ዘርኣይ መጽሓፍ መመረቕታኻ ከመይ ነይሩ? መመረቕታ መጽሓፍ ደኣ ከምቲ ዝሓሰብናዮ ምዃኑ ምስ ኣበየና፣ እወ። ከምቲ ዝፈራሕናዮ ዘይምዃኑ ግን ቁሩብ ተጸናኒዕና። ወይለ፣ እታ ዘረባ ነንሕድሕዳ ተወቂዓ ሓቂ። ወላ ሓንቲ ዘዋቅዕ ነገር የብላን። እወ። ብዙሓት ሰባት ዓዲምና ስለ ዝነበርና፣ እወ። ትጽቢትና ኣዝዩ ዓቢ እዩ ነይሩ። ኣብ ምጅማር መደብ ግን እቲ ዝመጸ ሰብ ዳርጋ ርብዒ ይከውን። ኦሮማይ፣ ተባላሺና ኢልና መደብ ምጀመርና። እወ። ብዘርጠብጠብ ደሓን ዝኾነ ሰብ ረኺብና። እሞ ደሓን ዝኾነ ተረኺብካ ደኣ እዛ ድኽነት ኩቦ ደርቢኻላ ኣለኻ ማለት እዩ። ኣነ ንገንዘብ ወይ ንጥቕሚ ኢለ ኣይኮንኩን መጽሓፍ ኣሕቲመ። ወይ ንምንታይ ደኣ ንጽድቂ? እታ ዘይሰምዐ እባ የብላን። ስምዓ እንዶ ዘርኣይ። ብጥራይ ዲኻ ትዕድሎም ውዒልካ? ብጥርሑ ደኣ ከመይ ገይረ ክዕድሎም? ንማሕተም እኮ ገንዘብ ኣውፂኤሉ እየ። እንታይ ደኣ ደሊኻ? እዚ እኮ ንግዲ እኮ እዩ። ኣነ ሕጂ ርኢኻ ቤት ቁርሲ ኣላትኒ እንድያ። ወ፣ ወ። ኩሉ ዝበይዛ ብገንዘበይ ሸሚተ የምፅኦ። ኣብኣ ከለኹ ከዓ ከሺነ ከዓ መኽሰብ ይረኽበሉ። መፅሓፍ እንድሕር ዘይትኸስበሉ ተኾንካስ ንምንታይ ተሕትሞ? ንምንታይ ዶ? እወ። ኣነ ሸያጢ ሓሳባት እምበር ሸያጢ ወረቐት ኣይኮንኩን። ደሓር ንጸዋዕታ እየ ዝነብር። ጸዋዕታ እንታይ ማለት? መጸዋዕታ ኣይበልኩን። ጸዋዕታ እየ። ጻውዒት ናይ ህይወት። ኣብዛ ዓለም ዝተፈጠርኩሉ ምኽንያት። እንታይ ዝብል ዘሎ? እንታይ ማለት እዩ? ዝተፈጠርኩሉ ምኽንያት ማለት እንታይ ማለት እዩ? ኣነ ከም ዝርድኣኒ፣ እወ። ጻውዒተይ ደራሲ ምዃን። ካልእ ከኣ ቀራጺ፣ እቲ ሓደ ከኣ ቀባኢ። ንሕናኸ? ንሕና ከኣ መቋጽርቲ። ወይ ጉዳት! ማማ ዳህቢ ደኣ ኣብዚ ዲኺ? ኣብዚ ኣለኹ እወ። ኣዚ ጓለይ ደሊኽኒ ዲኺ? ኖ፣ ኖ፣ ምድላይሲ ይደለኹኽን፣ ግን ስለ ዘይረኣኹኽስ ኣበይ ደኣ ከይዳ ኢለ እየ። ዶ? እሞ ረጊእልኪ ዶ ልብኺ? ሕጂ ርኢኽኒ ኣለኺ። ረጊእልኪ ዶ ልብኺ? እንታይ ማለት እዩ? ኣየኸየይ፣ ኣናፍራ ቆቋሕ ዘይፈልጥሲ ኣይሃዳናይ እንዲ ዝበሃል። ኣዛሚ፣ እዚ ዘረባ ምቅብባል ኣይጠቕመክን እዩ። ግደፍዮ እብለኪ ኣለኹ። ዋ፣ ማማ ድሃ፣ ኣነ ዘረባ ከቀባብል ትፈልጥኒ ዲኺ? ዋ፣ ንስኺ ደኣ ጓለይ፣ ካብ ብመዓስ ኢኺ ካብ ባንክ ወሪድኪ ትፈልጢ? እ? ምስ ሰኣንክኒ ግና ለከ ደሃብ ኣይመጸትን ኢልኪ ግን ናብ ሚካል ክትሕስዊ መጺኺ። እሂ፣ እዚ ደይኮነን እቲ ሓቂ። እዋ፣ ማማ ደሃብ፣ ብዓባይኪ ነዚ ሓጢኣት ድርግም ትብልያ ኣለኺ። እንታይ መጺኒ እየ ኸ ነቲ ሓጢኣት ድርግም ዝበልክዋ? ከም ሆየ ሆየ እባ ደኣ ፍር ኢለ ሰግራ፣ ወይለኺ ደኣ ንስኺ ድርግም ትብልያ ደለኺ። ማማ ደሃብ፣ ንስኺ ዓባይ ኢኺ። ብዓባይኪ ከኣ ስለ ዝደፈርኩኺ ይቕሬታ። ኣፍ ኣፍኪ ስለ ዝመለስኩልኪ ተሓዝለይ። ንየናይ ኢኺ ሕጂ ተሓዝለይ ትብልኒ ደለኺ? ነቲ ዕድመይ ዲኺ ዋላ ነቲ ምኽንያት መምጽኢ ናብዚ ኦፊስ ኢኺ? ዎ፣ ሰበብ፣ ከመዓልካ ነገር። ዋ። ዶ፣ ኣነስ እምበኣር ገዛ ገዛ ኳሕኲሐ እየ ንነገር ዘናድያ ዘለኹ። የቐንየለይ እዛ ጓለይ፣ የቐንየለይ። ድኻ ደኣ ደይ ንኽድንደን እዩ ተፈጢሩ። ደሓን ማማ ደሃበይ፣ ኣይዛረበክን እየ። ሓንሳብ ይቕሬታ ሓቲተኪ ኣነ። እዚ ዶ ዘይዚ? ደጋጊምኪ ይቕሬታ እንተሓተትክንስ፣ ጽሩይ ጠስሚ ዝለኸኽኒ ኮይኑ ዶ ስማዓኪ ኣሎ እቲ? እዎ፣ ኣፈይ ኣፍ ላም ትኹን። ማማ ደሃበይ፣ ሓንቲ ናይ መወዳእታን ክነግረኪ ግን፣ ንስኺ ንዓይ ኣደይ ኢኺ። ኣመና ይፈትወክን የኽብረክን። በቃ ተወዲኣ። ዝንጥልጥልጥልጥል ኣቢልኪ ቅልጥልጥ መሰበልክንስ እምበኣር፣ ኣዴኺ ምዃነይ ተረዲኡኪ። ሕጂ እውን ኣፈይ ኣፍ ላም ወይ ከብጮ። ደሃብ በዚኣ ሓለፈት፣ በዚኣ ተዓንቀፈት እናበልኪ ዝገበርክዎን ዘይገበርክዎን እርይ ቁጽር ኣቢልኪ ንሚካል ምንጋርሲ እንታይ ይጠቕመኪ? ክምልሰልኪ ከይትጽበዪ፣ ትም፣ ሕትም፣ ጥርቅም። ሕትም ጥርቅም ደልኪ ተዓዊትልኪ። ኣቲ ክንደይ ከጎሪሕኪ ዝሕሸኪ ምፍላጥኪ። እምበር ከኣ ክትብልኒ ከመይ ድዩ ሸረኽረኽረኽ ክብል ኣይ ቁሩብ እንዲ ተሪፉኒ ጸኒሑ ግዲ። እ? በሊ ሕጂ እስኪ ሓንቲ ክሓተኪ። ንጎረሮኺ እስኪ ሓቂ ተዛረቢ፣ ናብዛ ኦፊስሲ እንታይ ደሊኺ መጺእኪ? ናብዚ መምጽኤ ደኣ ሚካል እዛ መጽሓፍ ኣለቂሓትኒ ነይራስ ኣንቢበ ስለ ዝወዳእክዋ መልሰላ ኢለ መጽኤ። ዋይ! ኣየኸያይ! ኣቲ ንስኺ ኸ ደኣ ካብ ብመዓስ ኢኺ ንባቢት ተቐይርኪ? እ? ንንባብን ንማይ ዝሑልንሲ ከምዛ ቦምቧባ ናያ ትፈርሓ ዶ ትበሃሊ የለኽን ጓለይ? ሕማቕ ስማዕ። ዋ፣ ኣንቲ እዝኒ ንዋና እዋና እዩ ዝበሃል እባ ከምዚ እዩ። ኣነሲ ንምንባብን ንዝሑል ማይንሲ ይፈርሓ እየ። ወረ መን እዩ ከምኡ ኢሉኪ? ወረ ካበይ ካበይ ከምጺእካዮ ዘረባ? ወይለከ፣ ዓሻ ዲኺ ጌርክኒ? ባህልየይ እንተ ነጊረኪ ደኣ ኸድኪ ፈሽ ክትብልለይ? ማማ ደሃ፣ እዛ ፈሽ ትብል ቃል ዋና ድልየላ። ካብ ናባይ ከኣ ናባኺ ትቐርብ። ደፋር፣ ደፋር እየ ደፋር። በሊ፣ ኣነ ፈሽ ተኾይነ ንስኺ ኸኣ ፈሽፋሽ እብለኪ። ኣነ ፈሽፋሽ ተኾይነ ኸኣ ንስኺ ኸኣ ፈሽኳል። ኣነ ደሃብ ዶ? በሊ፣ ኣነ ፈሽኳል ተኾይነ ንስኺ ኸኣ ሓንኳል እብለኪ። ውይ፣ ኣቲ ማማ ደሃበይ። ታለይ፣ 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 ታለይ። ስማዕ እንዶ ዘርኣይ፣ ሕጂሲ ዜሩ ዜሩ መጽሓፍ ኣብ መሸጣ እንተበጺሑስ ዕዳጋ ኮይኑ ኣሎ ማለት እዩ። ዕዳጋ ኸኣ ጠለብ እዩ ዝውስኖ። ወ፣ ደሓር ከኣ ሎሚ ሰብሲ ቀዳምነታቱ ባኒ እምበር መዓስ መጽሓፍ ኮይኑ። ሎሚ መጽሓፍ ዝገዝእ ሰብ ርኢኻ ትፈልጥ? ዘየለ። ትርጉምን ኣገዳስነትን መጽሓፍ ዝፈልጦ ሰብ ይዕድጎ። ደሓር ከኣ እንቋዕ ጥራሕ ኣብ ማሕተም በጽሐት እምበር መዓልቲ ዘይብሉ ነገር ኣሎ ድዩ? ስማዕ እንዶ ዘርኣይ፣ እወ። ሕጂ እዛ መጽሓፍካስ ታሪኽ ድያ ተዘንቱ? ኣይፋሉን። ልቢ ወለድ እያ። እወ! ነዚ ክትግዕታ ዶ ትርህጻስ ባዳ ከምዚ ድዩ? ኣታ፣ እሞ ጽውጽዋይ ወዲ ጽውጽዋይ ክትጽሕፍ ኢኻ እዚ ግዜኻ ትቐትል ዘለኻ። ንዑ እባ። ጽውጽዋይ እውን እኮ ብውሕልነት መልእኽቲ ዘስንቕ ጥበብ እዩ። ዋ፣ ኣንታ ሓጣል ብዓቢኻ ከምኡ ዘይበሃል። ሕጂ ዘርኣይ ሓወይ፣ መጽሓፍካስ ኣበይ ከይድና ኢና ክንረኽባ ንኽእል? ኦኬ። እሞ ዘርኣይ ሓወይ፣ ሕጂ መጽሓፍካስ ክንደይ ይበጽሕ ዋጋ? 150 ጥራይ። እንታይ ዝበለ 150፣ 150 ንመጽሓፍ? 150 ደኣ መዋግዓ 10 ቢራ እንዲንታ። እሞ ኸኣ ንሃለውለው። ኦ፣ በዓል ሼክስፒር፣ በዓል ማክሲም ጎርኪ፣ በዓል ጆርጅ ኦርዌል፣ እኒ ኣጋታ ክሪስቲ፣ እኒ ሽኒ ሸልደን፣ ኩላትኩም ኣርካናት ናይ ጥበብ፣ ኣበይ ኣሎ መንፈስ ጥበብኩም? ጥበብ ብዘይፈልጡ ሰብ ትራኸስ ኣላ። ዋ፣ ኣታ ዘርኣይ ክሳብ ክንዶ? እስኩ እዛ፣ ዋ፣ እታ ሃሲናካ ዲና እንታ? ሃሲኻዮ ጥራይ? ዋ፣ ስማዕ እንዶ፣ ንሰብ እኮ ብኣበሩን ብሞይኡን እንተመጺኻዮ ጽቡቕ ዘይኮነ? ዋይ። ወደይ ዘርኣይ፣ ከም ምኽባር ቁሩብ ኣኽቢርካያ እንዲኻ፣ ግን ዝደለየ ደሓን፣ እ? ክንድቲ ጽቡቕ ተግባርካ ከማን ኣይትኸውንን። ሓዘኒ መስፍን፣ እዚ መጽሓፍ፣ መጽሓፍ ቅድሚ ምዃኑ፣ ከም ድቂ ኣብ ማህጸን፣ ኣብ ኣእምሮ ድማ ድቂ ሓሳብ እዩ ነይሩ። ሓሳብካ ከም ድቂ እዩ? ይህናይ ደኣ። ደሓር ሓሳባት ኣብ ወረቐት ይጸሓፉ። ቅድሚ ዛንታ ናይ መጨረሽታ መልክዑ ምሓዙ፣ ክንደይ ወረቓቕቲ ይቕደዱ። ሙድ ንምምጻእ፣ ኣእምሮ ንምንቕቓሕ፣ ክንደይ ቡን፣ ክንደይ ሻሂ፣ እንታይ ከ ደይስተ? እዚ ኹሉ? ግዜኻ፣ ግዜ ስድራኻ፣ ግዜ ስራሕካ፣ ግዜ ዕረፍትኻ፣ ድርሰት ይበልዖ። ወግሐ ጸብሐ ተፋጠጥ እዩ። ኣብ መወዳእታ ወዲኤ ምስ በልካ ድማ ጉዳይ ሕትመት ይመጽእ። ሕትመት ድማ ገንዘብ ይሓትት። መቸስ ተለቂሕካ ተመርቂሕካ ድማ ናብ ሕትመት ተእትዎ። ሕጂስ ኣብ ሕትመት ምስ በጻሕካ ግን ቀሊል እዩ፣ ምሽ ሓቀይ? ማለትሲ ሎሚ እቲኻዮስ ንጽባሓይታስ ሕትም ኣቢሎም ክቡኻ ክእሉ እዮም፣ ምሽ? ኣትረከ ጽባሕ ክቡኻ። ንኣፍልጦኹም፣ እወ። ሓደ መጽሓፍ ኣብ ቤት ማሕተም ብ16 መስርሓት ክሓልፍ ክኽእል ኣለዎ። እ? 16 መስርሓት? እንተ ከመይ ከመይ? ፈለማ ፕሪፕረስ ዝበሃል ኣሎ። ቅድመ ሕትመት ማለት እዩ። ኣብዚ ለቐማ ፊደላትን ዓቐንን ቅርጽን ይሕዝ። ሕራይ። ፊደላት ድማ ልክዕ ከምዛ እኽሊ ብደቂቕ ይእረዩ። እ? ፊደላትሲ ልክዕ ከም እኽሊ ይእረዩ? እወ። ካብኡ ብኮምፒውተር ብሌዥር ጌርካ ናብ ትራንስፓረንት ይሓልፍ። እወ። ክንደይ ኢልካ እሞ ክትጽብጽቦ ኢኻ በቃ? እንታይ ኢኻ ዝብል ዘለኻ? ኣነ ጭራሽ ከምዚ ዝበለ ነገር ክህሉ ይኽእል ኢለ ሓሲበ ኣይፈልጥን። ዋላ ኣነ ኸ ካብ እመት ስድሪ ድላታ ከም ዝበሃል ርኢኻ ኣለኻ። ዋላ ካብ ሓንጣል ንላዕሊ ነዛ ከተማ የዋልዳ እንተኾንኩ፣ ከምዚ ከም ዘሎ ግን በፍጹም እየ ዘይፈልጥ። በስ በል፣ ንስኻ ደኣ እንታይ ብዛዕባ ማሕተምን መጽሓፍትን እንታይ ኣፍልጦ ኣለካ? ዋ፣ ትዛረበና ዲኻ፣ ሓደ ዲኻ? ፊደል ጰ ምስ ረኣኻ እንታይ ዲኻ ዝበልካ? ፊደል ጰ ምስ ረኣኹ እንታይ ኢለ? ዋ፣ እንታይ ደኣ ኣላ እዛ ጸ ደኣ ኣብ መንበስብስታ ከም ጉማ ጉጭ ኣብቂላ ዶ ይበልካ? ብጣዕሚ ኢኹም ትጨረቑ፣ ደስ ክትብሉ። እዛ ዓለም ከይሰሓቐትና ከላ እባ ክትስሕቀላ። እሞ ከምዚ እንተኾይኑ ደኣ ኣንታ ማሕተምሲ ከቢድ ስራሕ እዩ። ከቢድ ጥራሕ፣ ልዕሊ ምኽባዱ ግን ኣገዳስነቱ። ቤት ማሕተም እወ። ኣብ ሓደ ሃገር ኣዝዩ ዓቢ ታራ እዩ ዝጻወት። ካብታ ጭራም ወረቐት ናይ ኣውቶቡስ ጀሚርካ፣ ቸክ ናይ ባንኪ፣ ሃይማኖታውን ዓለማውን ዝኾኑ መጽሓፍቲ፣ ዝተፈላለዩ ዝኾነ ይኹን ናይ መድሃኒት ይኹን ናይ ካልእ ዝልጠፉ ሓበሬታታት እወ። ኩሉ ኣብ ቤት ማሕተም እኮ እዩ ዝሕተም። ዋ። እሞ ነዚ ኩሉ ዝኸውን ወረቓቕቲ ይርከብ? ቃልሲ እዩ። ከም ኩሉ ሕጽረታት። ግን ቤት ማሕተም ካብ ዘይምህላው ምህላው ይሓይሽ ስለ ዝብሉ እወ። ይተዓጻጸፉ። ስማዕ እንዶ ዘርኣይ፣ ሕጂ ካብዛ መጽሓፍ እዚኣሲ ክንደይ ትኸስብ? ብዛዕባ መኽሰብ እንዲኻ ትዛረብ ዘለኻ። ብዛዕባ መኽሰብ ክትዛረብ ተደኣ ኮንካ፣ ኣትሊስት ኣሽሓት ክትሸይጥ ክትክእል ኣለካ። እዚ ድማ ግብሪ መንግስቲ ኣሎ፣ ናይ ማሕተም ኣሎ፣ ኣብያተ መጽሓፍቲ ዘእትውዎ ስልዒት ኣሎ። ዳርጋ የብሉን ክትብል ትኽእል በጃኻ ኢለልካ። ዋ፣ ዋ፣ ዋ። በል ሓገዝ ተኾነካ ካልኣይ ትወስኸኒ እሞ። ኣንጣልቂ። ዋ፣ እሞ እዚ ኩሉ እናነገረና ደኣ እሞ ኸ ስቕ ክንብል ኮይና? እወ። ንዓይ ከኣ በል ሰለስተ ሃበኒ። ሰለስተ? ሰለስተ፣ እወ፣ ሰለስተ። ወይ። እንካ፣ እንካ። ዋ፣ ዋ፣ ዋ። ሃባ፣ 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 ሃባ። ኧረ፣ ኧረ። ተገዲስኩም ኣንብቧ። ርእይቶኹም ከኣ ክጽበ። ዋ፣ ኧረ፣ ራይ፣ ኧረ፣ ራይ፣ ኧረ። ራይ። ዋይ። ጽቡቅ ጌርካ ሓንጣል ዓርከይ፣ ጽቡቅ ጌርካ። ከብደይ እንዲ በሊዕኒ። እወ፣ እወ። ርኢኻ ዶ ናይ ዓለም ነገር? በዓል ንስኻ ርእሲ መዲድ፣ ባል ደንጓ ሸይጥኩም ትህብትሙ፣ እዞም ሊቃውንቲ ኸኣ ማይ ዓሚኾም ይሓድሩ። ክረስ በል ርእሲ ፌሮ። ልቢ ወለድ ቆሎ ዋላ መኣስ ጥጥቖ መሲልካ። ባል ደንጓ ሓይሊ። ሰብኣይ ሓንጊሩ እዩ ዝውዕል። ደሓር ንግዲ ኣብ ጠለብ እዩ ዝምርኮስ። እዛ ወዲ ኣብዚኣ እያ ጠፊኣ። ተኽኢልካ ካልእ ስራሕ ቀይር በሎ። ወይ ዘይሕማምካ ረስኒ። ጸዋዕታ እዩ ደይበለካ። እሞ ጸዋዕታ ኸኣ ወጽዕኡ ኸራባሓሉ እዩ። ኣንታ ሰባት ኣይዎ በጃኹም። ኣብዛ መጽሓፍ ትኽል ኢሉ ከንብብሲ ሻሂኡን ፉሉን ረሲዑ ክትክት ኢሉ ዝሒሉ። እሞ ኩትኩት ኩትኩት ኢልክ እንደበራ ዝሪኦ። ደርሆ ተረኺቡስ ኩትኩት ክትብሎ? ኣወለን ኩትኩት ክትብል ከለኻ ንደርሁ ተጸፍሐ እኽሊ ምንታን ከይበልዓልካ ኢልካ ክትሳጎን ከለኻ ትብሎ ድምፂ እዩ። ሓቀይ ዶ ለማለም? እዛ ድፍረትካ መቸስ ኣብ ኩሉ እያ ህሩም ተብለካ። በልሓስ ክት ኣትክት ክትብል ከለኻ ደርሆ ተሳጉወሉ እዩ። ኩት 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 ትብል ድምፂ ከዓኒ ሸውሃት ደርሆ ትኸፍተሉ ድምፂ እዩ። እሞ ሕጂ ትብለኒ ዘለኻስ ኩት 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 ኩት። ድራረይ ዝተቐረበልኩም ፉል ዝሕል ስለ ዘሎስ ብልዕዎ በልዮም ዲኻ ትብለኒ ዘለኻ? ብልክዕ ተረዲእክኒ ኣለኺ ሄሎ ዓይነይ። ይብላዓዮ ኣይብላዓዮ ገንዘበይ ጫሕ ቢለ ንዝኸፍሎስ እንታ ኣዴ ክምልከተኪ ጠብለቕለቕ እናበልኪ ካብ መንባበይ ተመንጉኒ ተበለንስ እንታይ ለምልስ? እንታይ ትብልዮ ዶ? መንጋገይ ሓልየልካ እየ እምበር ኣነ ደኣ ተገድሽኒ። ተደሊኻ ብልዓዮ፣ ተደሊኻ ጠንጥኖ ትብልዮ። ኣያ፣ እንታይ ደስሕቕ ተረኺቡ ደኣ ክንዲ ዝፍልሕ ኢልኩም? ኣብዛ መጽሓፍ እንተ ዘስሕቕ ረኺበ ዘለኹ። ዋ፣ እሞ እንታይ ንገሩና እንዶ ምሳኹም ክንስሕቕ? መጽሓፍ ገዚእኻ ትስሓቕ ዝወደይ፣ ፍልጦ ብጥርሑ ተብልዑን ኢኹም። ዋ፣ ኣቦ፣ ብለባምኩም እባ ኣይትጋገዩ። ፉል እኮ መዐንገሊ ክርሲ እዩ። እንታይ ደኣ እዛ ሰብኣይ ደኣ ተዓብያትለይ ደኣ? መጽሓፍ ገዚእካ ምንባብ ንመን ዶ ጠፍኦ እዩ? ግን ምሽ ኣለኪ? እንታይ ማለት እዩ ምሽ ኣለኪ? እታ ዝተዛረበካ ዘረባ መሬት ኣይትወድቕን እያ። ጸሓፍትና እባ ክድረሩ እኳ ኢልካ። ካልእ ሚክሳ፣ ግዳ ሓቂ እንድሕር ርኢኽያ ኸ፣ እዚ መጽሓፍ ዝሓልፎ መስርሕን ጸሓፍቲ ዘሕልፎ ሓሳርን ርኢኺ? እዋ፣ ክሳብ ክንደይ ናይ ጽኑዓት እዮም ኣየብልን? ዋይ፣ ኣንታ በፍሪቃ እዩ እምበር ኣብቲ ምዕቡል ዓለም ደኣ ጸሓፍቲ ሃብታማት እዮም ኢሎምኺ። ኣይዋ፣ ያ ጀማዓት ልኬር፣ ሃሪ ፖተር ዝጸሓፈት ጄ ኬ ሮውሊን ኣብዚ እዋን እዚ መጠን ሃብታ ክንደይ ድዩ? 10,000 ናቕፋ ጥራይ ከይትብለኒ። ኣስኩት ኢኻ፣ 10 ኸኣ ይሕሽ። ያ ጀማዓት ልኬር መጠን ሃብታ 1.2 ቢልዮን ዶላር እዩ። እንታይ ኢኻ ትዛረብ ዘለኻ? እዋይ፣ ብናቕፋ እሞ ሽርፎ ሰለስተ ግዜ ተፈጢራ ከማን በሊዓ ሰትያ ኣይትውድኦን እያ። ኣሕ፣ ወይ እዛ ኣምላኽሲ፣ ብኻ ወዳ ገይሩ ፈጢርኒ። ሰተ፣ ብኻ ዘረባ ድኻ። ከማኻ ክትኮን ግዳ ዘይትፍትን። ኣበይ እሞ? ድፍረት እዩ እኮ ስኢኑ እምበር፣ ኣፋፍኖት ደኣ ኣለዎ። ሰተ፣ እታ ብቆልዓኻ ከለኻ ዝደረስካያ ድርሰት እሞ ኣለና? ኦይ፣ ወሪድኒ፣ ደሪሰ ትበሃል ኣይፈልጥን እየ። ብዛዕባኡ ግዳ እንተኾንካ፣ ምሽ ገዛኹም ተኣኪቦም ቡን እናሰተዩ ዝተረኽካሎም ናይ ኣባ ጎብየን ማንቲለን ኣሎ? እስዓለና። ኣያ፣ ሕጂ ኸ እንታይ ተረኺቡ ትበኺ ኣለኹም? እንታይ ዝመሰልዎም ጸሓፍቲ እዮም፣ ሓንሳብ የብኪኻ፣ ሓንሳብ የስሕቑኻ። እንታ እንታይ እዩ ሓንቲ ስእሊ ዘይብሉ? ስእሊ በጃኻ፣ ስሑ። ስሑ ጥራይ ኢልካ? ስሕዎ፣ ስሑ። ኣታ መዓልኩ፣ ነዚኣ ሳንጣ ገዲፈ ኸይደ። ወለከ፣ እንታይ ደኣ እዚ ኩሉ መጻሕፍቲ ደኣ? ኣንታ ኣብ እርጋንኩም ዶ ከምዞም ቆልዑ ምህሮ ክትጅምሩ ሓሲብኩም ኢኹም? ትምህርቲ ዶ ዕድመ ደረት ኣለዎ? እንታ እዚኣ ስቕ ኢላ ጽንግል ኢላ እያ በጃኻ ኢለካ። በስመ ኣብ፣ ጽንግል ኢልካ ይሕሽ። ኣታ፣ ካን ኮይኑ እኳ እቲ ኣፍካስ ጥዑም ከይትዛረበሉ ምሒልካ ዲኻ? ባዕልኺ ተኹቲኽኪ፣ ተዃቲኽኪ ኣፍ ተኽፍትና፣ ድሓር ጣፍ ተበልናኪ ድማ እው ትብል። ሓቅኻ እኳ። ሕጂሲ ንሕና ኣሪግና ዲና ኣብ እርጋንኩም ትምህርቲ ክጅመር ዶ ኢኹም ትብሉና? እወ፣ ስጋኻ በል። ብሕልፊ ኣነስ ኣብ ብርከይ ዘተንፍስ በጺሐ። እርጋን ጥቓ ጥቓይ ትቐርብኒ። ንስኻ ኣብ ብርክኻ ተተንፍስ፣ ኣነ ኸኣ ኣብ ዳንጋ እየ ተንፍስ። ብዛዕባይ ወረ ኣለኪ ዶ? ኣለኒ እወ። መስፍን መጋብሩ ኣኼስ ዳናጉኡ ኸኣ ሞኸስ እየን፣ ሞኸስ። ሞኸስ ክትሕሽ ድግምቲ። እንታይ ድግምቲ ደኣ? ናትካ እንድያ ሂባትካ። በሊ ሓዚ፣ ካብ ጎጠኸኒ ኣነ ኸኣ እብለኪ እየ። በል ዋዕላ በል ከኣ፣ ኣነ ኸኣ ሰናፍ ሰበይቲ እንተኾይነ ዓጸፌታ ገይረ መልሰልካ። ሕዚ በሊ። ወየ። ደሃቢኖ ፍትሕ ትቑኖ፣ ስራሕ ዘይመባልዕታ ዕዋኖ ዝዋኖ። ክላን ቅዳሰን ከም ዓባይኖ፣ ጢም ተሰሪሓ ትስዕስዕ ሰኺራ ብቪኖ። ያፍሽካላ እንዲኻ ደኣ። በል ሓዝ። መስፍኔ፣ መስፍኔ፣ ሰነፍ ደላላይ፣ ሰብ እንተመሰለ ብላዕላይ ላዕላይ፣ ሳግላይ ትቕላዕ ብማዕዶ ሓምላይ፣ ቅርብ እንተበልካዮ ሕዚ እዩ መንደላይ፣ ካብ ዓይኒ ዝሰርቕ ኩሕሊ መንጣላይ ከኣ በልኩኻ። ወይ ጉዳት! ዋ፣ ኣታ ስምዒ እስኪ እባ። እንታይ ክባቆጠልኩም ደኣ ኢኸ እዚ ኩሉ መጽሓፍቲ ሒዝኩሞ? እንታይ ክባቆጠልና? ሲልና ሓደ ጽጉም ነይሩ ኢኺ ዶ ንዑ ክንሕግዝ ኢልና ገዚእና። ደንጊጹና ጓል። ዘይነንብቦ። ዋ፣ እሞ ደይተንብብዎ እንተኾንኩም ደኣ ንዓይ ክወስዶ ንዓይ ዶ ይትቡኒ? ለከ፣ እንታይ ገብረልኪ እንታይ ደሊኺ? እንታ እዚኣ ኣይትሓብርና ትሸጦን ትልውጦን ሰባት። በቃ፣ ሽጦ ሽንቆጦ፣ እንኪ፣ እንኪ ተደሊኺ ድላይኪ ግበሪ። ዋ። እደወይ። እንኪ። ወይ፣ ኣናታ። ኣና፣ ኣና፣ ሻሂ ኣስቴ ተብሎ። ዋ። ገዛ ክወላውሊ። ኣሰይ። ሃብረላ ራእሲ ጉዞ። ሓይሊ ዛንታ ርኢኹሞ ዶ? ነዚ ከመይ ዝበለ ሰብኣይሲ ሓንሳእ ኣስሒቕዎ፣ ሓንሳእ ኣብክይዎ። ኣይዋ፣ እዚ እኮ ሓይሊ ናይ ስነ ጥበብ እዩ። ያዕኒ ስምዒትካ ኣፈራሪቑ ሓፍ ኮፍ የብለካ። ያ ሰተ፣ እታ ናይ ኣባጎብየን ማንትለን ከመይ እያ? ኣታ ኣሳስዕያ ናይ ቁልዕነት ገለ እያ። ናይ ቁልዕነት እንጂ መጥዑም ኣዕለና ራ። ሰተ፣ ኣዕለና ያኸ። ሓራይ ወለ። እታ ሓኪያ እኮ ትግጥምዋ ኢኹም። ማንቲለን ኣባ ጎብየን ተቐዳዲሞም። ማንቲለ ንዒቓቶም። ፍርቂ መገዲ ከም ዝቐደመቶም ከም ደየርክባን ተኣማሚና ኸኣ ቁሩብ ቀብ ከተብል ኢላ ጎቦ ትኾነልኩም። ብኡ ገይሩ ኸኣ ድቃስ ህልም ኣቢሉ ጸቒጥዋ። ኣባ ጎብየ ድማ ብሰላሕታ ቀስ እናበለ ጎሰስ፣ ጎሰስ እናበለ ቀዲምዋ ሕንጻጽ ረገጸ። ዋ። ጽቡቕ ኣለኽን ንልለ፣ እታ ተስሕቕ ናይ ሰተ ግን ብድሕሪ እዚኣ እያ ዘላ። ቀጽለልና እሞ ሰተ። በቃ፣ ብድሕሪኡ ደኣ ዳኛ ናይቲ ውድድር ወኻርያ እንድያ ነይራ። ነቲ ዕዉት ናይቲ ውድድር ከኣ ኩርኩር ከልብ ሽልማት ሂባቶ። ኩርኩር ዘይነበረ ምጽጽዋይ? ዋ፣ ነይሩ ድዩ? እወ የለን። ግን እሱ እንዲ ደኣ እሞ ኣብ ዕሸል ዕድሚኡ ንሰተ ተሓሳሲብዎ። ሽልማት ዘይብሉ ውድድር ደኣ ዘይጥዑም ካብ ዝብል ከኣኒ ነታ ዛንታ ኩርኩር ወሲኽላ። እሞ ገዛኹም ደኣ ስሒቖም ይኾኑ። ዋይ፣ ልዕሊ እታ ናይ ኩርኩር እንታይ ደኣ ስሒቓቶ መስለኩም? ነዛ ሓጻር ዕላል እብለኩም፣ እንዳወሰኽኩ ከዕልል ከባቢ 40 ደቂቕ ድኾን ወሲድለይ። እሳቶም ከኣ በቃ፣ ሽዑ ኸ እንዳበሉ ከምቲ ዘየለ በቃ ተጸሚሞም ኣወዲኦምኒ። ወባዕዴን፣ ያዕኒ ድሕሪኡ ኸ? ብድሕሪኡ እብለኩም ትረኻይ ምስ ወዳእኩ ተገላጊልና ብዘስምዕ ኣጣቒዖሙለይ። ምስ ኣጣቕዑለይ እንታይ ድየ ኮይነ? እንታይ እስከ ኮይነ? መሊሰ ረሲነ። ዋ፣ እንታይ ማለት እዩ መሊሰ ረሲነ? ዋ፣ ኣነ ደኣ ዝተመሰጡለይ መሲልኒ ክደግማ ዶ ተበልኩዎም፣ ኩሎም ወጨጨጨጨጨጭ፣ ውይ! ላኪን ያ ጀማዓት ልኬር፣ ሰተ ኣነ ይዕዘበካ፣ ኣዕላላይ ኢኻ። ኣዕላላይ ጥራይ ዘይኮነሲ፣ ሓደ ሓደ ግዜሲ ዘየለ ላኪን ምስቲ ዕላል ዝኸይድ መማቕርቲ ድርብይ፣ ድርብይ፣ ድርብይ ተብል ኢኻ። እዚታት ደማሚረ ክርእዮ ከለኹ ያ ሰተ፣ መምክን ንስኻ ውሽጣዊ ናትካ ክእለትሲ ኣይፈተሽካዮን ዘለኻ። መን ይፈልጥ? ንስኻስ ኣብዛ ዓለም ንደራሲ ተፈጠርካ ትኸውን። ብኻልእ ኣዘራርባሲ፣ ዝተፈጥረሉ ዕላማ ስሒቱ ኣብ ዘይቦትኡ ዝተረኽበ ፍጡር ክንብሎ ዶ ንኽእል? እወ፣ መን ይፈልጥ? ኣብዛ ዓለም እኮ ክንደይ ሰብ ተውህቦኡን ጥበቡን ከይተጠቐመሉ ዝዓረፈ ኣድዩ ትቑጸሮ። ያ ለማለም፣ ነዚ ዘራርባ ዘራጉድ ሓደ ሊቅ ዝበሎ ዘኪርኩምኒ። ኣነሲ ጉድጓድ ኩዒተ ካብ ኣዋርቕ ዝዕድም መቓብር፣ ያዕኒ ሰባት ከይተጠቀሙሉ ሒዞሞ ትደፍኑ ወርቃውያን ሓሳባት ክዕድን ምደለኹ ኢሉ ነይሩ። ሓቅኻ እኳ ኢኻ ኣቡ ዓፋን ዓርከይ። ኣነ ናይ ምድራስን ናይ ምግጣምን ብርቱዕ ድሌት እዩ ደለኒ። ድሌት ጥራይ ደይኮነ ከማን ክገርመኩም ይፈታትን እየ። ግና ቀዳማይ ኣይዓግበሉን እየ። ካልኣይ ከኣ ንሰባት ተርእዮምሲ ከምዚ ከይስሕቁኒ ገለ እኮ እየ ዝስከፍ። ዋ፣ ኣንታ ሓወይ፣ ኣብ መጀመርታ ደኣ ግድን ክትሰሓቕ ኢኻ። ኣብ ካልኣይ ከኣኒ ካብታ ናይ መጀመርታ ውሕድ ትብል ትሰሓቕ። ኣብ ሳልሳይ ከኣ እታ ሰሓቕ ህስስ ትብል። ኣብ ራብዓይ ሰሓቕ ዝበሃል ጠቕሊሉ ይጠፍእ። ብድሕሪኡ ከይተሓለልካ ምስ ጸሓፍካ ከኣ ቃና ይቕየር። ባእ፣ ኣታ እዚ ወድስ ደሓን እዩ ከኣ ትበሃል። ካብ ደሓን እዩ ተስፋ ኣለዎ እብሉኻ። ኣብ መወዳእታ ከኣ ይኽእል እዩ ብዝብል መደምደምታ በጽሑ። ዋ፣ ተውህቦኻ ኸኣ እንዳተመስከረሉን እናተኣመነሉን ይኸይድ። እዚ ኸኣኒ ንሕጊ ስሕበት ክትፍንጽሶ ጀሚርካ ከም ዘለኻ ዝነግር ብስራት እዩ። እወ፣ ክእለትካ ካብ ምቁንጻብ ናብ ምድናቕ ይሰጋገር። ድሕሪኡ ክእለትካ ከም ሓደ ሃብቲ ሃገር ትኽበር። ኣይዋ፣ ኣሪግካ ምስ ሞትካ፣ ሞትካ ተራ ዘይኮነ ከም ሃገራዊ ሓዘን ይቑጸር። ከም ኤሪትራዊ ዊልያም ሸክስፒር ድማ ንወለዶታት እናዘከርካ ትነብር ማለት እዩ። ያ ሻብ፣ ከለኻን ከለካን ያኸ፣ ውሽጣዊ ሓይልኻ ኳዓቶ ያኸ። ወይለከ ሽሻይ፣ ኣንቲ ደኣ መን ደኣ ሰዲድለይ? ሰህ ትደልይዮ እሞ ዝንጋዕኪ፣ ንዓኺ ደኣ መን ክሰደልኪ? ገንዘበይ እዩ መዓረይ። ናትክስ ክኸውን ኣይክእልን እዩ። ዓንተይ ኣብዚ ገዛ መጽሓፍ ትበሃል ዘይነበረ? ኣንተ ወደ ኣቦይ ነበረን፣ ሕጂ ግና ኣረጋሽ ጓል ሓቦይ ካብ ኣማሪካ ልኢኻትለይ፣ ሕጂ ተቐቢለየ። ኣብ ኣስመራ ዝተሓትመ ደኣ ከመይ ኣቢለ ካብ ኣሜሪካ ዝስደድ? ዘይመስል። ማማ ደሃበይ ስምዒ እንዶ። እዛ ጓል ሓወቦኺ ደኣ ልቢ ወለድ ከተንብቢ ሰዲዳትልኪ ማለት ድዩ? እወ፣ ካብ ልቦም ክሳዕ ወልዶም ዘሎ ዝርዝር ኣስማት ሓረግ ናይ ወለዶና ኣብዚ መጽሓፍ እዚ ተጻሒፉ ስለ ዘሎ፣ ክትፈልጥዮ ኢለ እየ ዝልእኸልኪ ዘለኹ ኢላ ሰዲዳለይ። ልቦም ከ መን እዩ? ልቦም ደኣ እቲ ናይ ፈለማ ኣቦና እዩ። ልቦም ዝበሃል ስም ከ ኣሎ እዩ? ኣዜብ፣ እዛ ዓለም ደኣ እንታይ ከ ዘይበሃል ጓለይ? እወ፣ ኣቲ ማማ ደሃበይ፣ እዚ ትብልዮ ዘለኺ ልቦምሲ ንመን ወለደ? ልቦም ደኣ ንሓዎም ወለደ። ሓዎም ከ ሕራይ ንመን ወለደ? ሕራይ ሓዎም ንኸበዶም ወለደ። ከበዶም ነስጎዶም፣ ኣስጎዶም ነድመቖም፣ ኣድመቖም ንጸንቆቖም፣ ጸንቆቖም ከኣ ንጸየቖም ወለደ። ዋይ፣ ኣቲ ስኻ ዋይ፣ ተኻለያ ደኣ፣ ተኻለያ ደኣ። ዘርኣይ፣ ዘርኣይ። ዋው፣ ዋው፣ ዋው። ከመይ ደኣ እዚ ቅይር፣ ቅይር፣ ቅይር ኢልካ ደኣ፣ እ? እሞ ብዙሕ መጽሓፍ ሸይጥካ ኣለኻ ማለት እዩ። ኣይ፣ ብዙሕ መጽሓፍቲ እኳ ኣይሸጥኩን፣ ግን ሓደ ኣዝዩ ዘድንቖ ደራሲ ኣንቢቡ ርእይቶኡ ምስ ሃበኒ፣ በዚ ሓጎስ ፍንጭሕ እየ ክብል ደልየ ዘለኹ። ኣመስጊነ እየ ምጽጋብ ስኢነ። እንታይ ዘረቡ ኢኻ ትዛረብ ዘለኻ? ርእይቶ ስለ ዝሃበካስ ኣመስጊንካ ምጽጋብ ስኢንካዮ? ከመይ ደኣ? ወይለ፣ እሞ ንዓና ከተመስግነና ዶ? ማለትሲ ብኣኻ ስለ ዝተደናገጽና። ከመይ ምሳይ ተደናጊጽኩም? ኣንታ ረሳዕ ዲኻ? ሓሙሽተ መጽሓፍቲ ዶ ደንጊጽካና ኣይገዛእናልካን ንዘይነንብቦ? ንዘይተንብቦ ዲኹም ገዚእኩሞ ኸ? ንልበ ወለድ ሃለውለው ደኣ እሞ እንታይ ከነንብበሉ? ኣነ ግን ኣብ መርዓ ጓል ሓብተይ ስለ ዝዓደምኩኻ፣ ኣብኡ መጺኻ ኸኣ 100 ናቕፋ ስለ ዘጽሓፍካ፣ ኣነ ኸኣ ብዕጽፍጻፍ 300 ገይረ መሊሰልካ። ኣነ ኸኣ ካብ ድቂ ክሳብ ሕትመት ዘሕለፍካዮ ሓሳረ መከራን ዝረኣኻዮ ተካል ህይወትን ብዘስቆንቁን ቃና ምስ ተዛረብካና፣ ከብደይ ሓፍ ሓፍ ኢልኒ ኸኣ ኣነ ደንጊጸ ገዚኤልካ። ብጣዕሚ ዘሕዝን እዩ እዚ። ንኣፍልጦኹም፣ ኣነ ዝድንገጾ ሰብ ኣይኮንኩን። ጌጋ መረዳእታ ሒዝኩም ኣለኹም። ዋ! ኣታ፣ ኣይ ሰሙን ኣይ ሳልስቲ፣ ሕጂ ፍንሕኒሕ መበሊ ምስ ረኸብካስ ቅይር ቅይር። ካሕዳም ካሕዳም። ትማሊ ስለ ማርያም ምባል ተሪፍካ ነይሩስ ሕጂ ካልእ ትመስል። ትቀንጠብ እብለካ ኣለኹ። ከተንብቡለይ፣ ኣንቢብኩም ክትከስቡለይ እምበር። እንታይ ነየናይ ነንብብ? ንሃለውለው ዲና ንሕና ነንብብ? ንሕና እኮ ማይ ኢና ዝሰተና ሰባት እኮ ኢና። መጽሓፈይ ምለሱለይ። መጽሓፈይ ጥራሕ ምለሱለይ። ዋ፣ ኣንታ ሓንታ ናዕባ በጃኻ ንደሃብ ደውለላ። ናትና ጥረ። ኣታ እስኻ ከመይ ሓሳም ጓሳ ገይሩ እዩ ፈጢርካ? ናትና ጥረ። ግደፎ፣ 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 ግደፎ። ስፒከር መግበራ። ሄሎ ደሃብ። ሃሎ፣ መን ኢኺ? ሓንጣል እየ፣ ሓንጣል። መን ኢልካኒ? ኣታ ሓንጣል እየ እብለኪ ኣለኹ፣ ሓንጣል። በዓል ጣል ደኣ እንታይ ናባይ ዘደውል ኣለካ? ወይለካ ጉድ ረኺበ። እዚኣ ዘላ ገርናው ሰበይቲ ኸኣ። ንዓይ ዲኻ እታ ገርናው ትብለኒ ዘለኻ? ርኢኻ ዶ? ርኢኻ? ክክፍእታሲ ተስምዓ። ኣነ ሓንጣል እየ እብለኪ ኣለኹ፣ እንዳ ዝማም። ውይ፣ ሓንጣለይ ዲኻ? እንታይ ደኣሉ እቲ ድምጽኻ ድኽም ዝበለ ኮይኑ ተሰሚዕኒ። ጀሚራትካ ዶ ኾን እያ እታ ደም ምስልኻ? በል፣ ሙቕሙቆ ኣብ ጋህጻህ ዝበለ ፈርኔሎ ኣስመረት ሰበይትኻ ኣፍልሕለይ። እቲ ስምዒ ንብለኪ ዘለና፣ እቲ ዝሃብኩኺ መጽሓፍቲ ኣበይ ኣሎ? ዋ፣ መጽሓፍቲ ደኣ ወሲደዮ፣ ኣየ ግርም መናኸሲ ናይ ሓዊ ድዩ ጠቒሙኒ። ኣድያ! ጸንቀቖም፣ ጸይቖም ኢልካሉ። ዋይ፣ ዲና ብቁ። ዋ፣ ከመይ ቀዋምና መሲልኪ? ዓይና ፍጢጣ ተሪራ ክትዛረበኪ ከላ እኮ ትሕሱ ምህላዋ እንዳፈለጥኪ ሰገጥ እኮ እያ ክትብሊ። ኣነ እኮ ተዘይትስሕቕሲ ጸይቖም ጸንቀቖም ዝበሃሉ ስማት እምበኣር ኣለዉ እዮም ኢለ እኮ ከይደ ኣሚነ ነይረ። እሞ መጽሓፍቲ ኣበይ በለቶ? ዋይ፣ ዑስማን ከኣ ኣብያትና ሒዛቶ ከይዳ። ፍሉጥ መናኸሲ ሓዊ ወይ መወልወሊ መስትያት ክትገብራ እያ። ቀለም ይክሳሕ፣ ዘይምፍላጥ ሽግር እዩ። ያ ሚካል፣ ቂሐ ጽልሚ ኣብ ዕራርቦ ትብል ሓንቲ ልቢ ወለድ መጽሓፍ ደልየ ስኢነያ፣ ኣበይ ክረኽባ እኽእል? እዋይ፣ እንድዒ፣ ከምኡ ትብል መጽሓፍ ከላ ድያ? እሞ ኣብዞም መጽሓፍቲ ዝሸጡ ከ ስኢንካዮም? ዘይደለኽዋ ቦታ የለን፣ ንኽገርመኩም ከ ነይራትኒ እኮ እያ። ማላኪን ሓደ፣ ያዕኒ፣ ለሚኑኒ ከንብባ። ሂበዮ፣ ምስ ሓተትክዎ ድሕሪ ግዜ ጠፊኣ ይብለኒ። ዋ፣ እንታይ ይበሃል እዚ? መጽሓፍ ከመይ ኢሉ ይጠፍእ እስኪ፣ ሸለልትነት ተዘይኮይኑ? ዋ፣ እንታይ ደኣ ደሊኺ? ሸለልትነት ጥራይ? ናይ ሸለልትነት ሸለልትነት እምበር። መጽሓፍ ዝኣክል ኣሚንካ ሂብካዮስ ከጥፍኦ? ግን ዑስማን፣ ኣብ ላይብረሪ ደሊኻዮ? ዋይ፣ ኣብ ላይብረሪ ደኣ እንትርፎ ትምህርታዊ መጽሓፍቲ ካልእ ሕዙ ድዮም? ዋ፣ ኣሎ እምበር። ኣነ ብወገነይ ብዙሓት ልብ ወለዳት ርእየ እፈልጥ እየ። ብሓፈሻ ግን፣ ዝኾነ ኣብ ውሽጢ ሃገር ዝተሓትመ መጽሓፍ እንተወሓደ ኣብ ላይብረሪ ክዕቀብ እዩ ዘለዎ። ምዕቃብ መጽሓፍቲ ማለት እኮ ምዕቃብ ታሪኽ ማለት እዩ። ዋይ፣ ዘይተባህለ። ሕጂ ልበ ወለድ ዓቂብካስ ታሪኻዊ ሰነድ ዓቂብካ ማለት ድዩ? ኬፍ! ሎሚ ዝድረሱ ዘለዉ ልበ ወለድ እኮ ነዚ ግዜ እዮም ዝመስሉ። ኣይኮነን ድዩ ሚካል? ከላመይ ክሳሕ። ንኣብነት፣ እታ ናይ ፈለማ ናይ ትግርኛ ልበ ወለድ ተባሂላ ትግለጽ ሓንቲ ዛንታ ዘርእስታ መጽሓፍ እንተርኢናያ፣ ወላ ነቲ ግዜ ኣይንንበሮ፣ እንታይ ይመስል ነይሩ ግን ስእሊ ትበካ እያ። ከመይ ማለት ስእሊ ትበካ? ንዓና ከኣ እባ ኣብርህልና። እቶም ንሊብያ ክዕስክሩ ዝኸዱ ዝነበሩ ሰባት ዝጥቀምሉ ዝነበሩ ላህጃ፣ ኣከዳድና ወዘተ ማለት እየ። ስምዕኒ እንዶ፣ እታ ናይ መጀመርታ ልበ ወለድ እታ ዛንታ ትብልሲ ብመንን መዓስን ተጻሒፋ? ንሳ ደኣ ብዶክተር ሃይሉ ገብረየሱስ ኣብ 1928 ብኢድ ተጻሒፋ። ኣብ 1950 ድማ ንሕትመት በቒዓ ማለት እዩ። ዋይ፣ ነዊሕ እዩ። ዋ፣ ነዊሕ ጥራይ መሰታ ኮይና ኣላ ማለት እኮ ለምለመይ። እሞ ንዴና። ጨካናት፣ ኣረመናት ዝኾንኩም ፍጥረታት ኢኹም ግን ንስኹም። ሰብ ብሓዊ ክነድድ ከመይ ትፈቕዱ? እንታይ ዘረባ ኢኻ ትዛረብ ዘለኻ? ኣንታ መስፍን፣ እዚ ሰብ እዚ ጥዑይ ድዩ? ኣነ ስጋዕ ምስ ፈልጦስ ጥዑይ እዩ ነይሩ። ኣነ ደኣ ጥዑይን ፈረቓን፣ ጥዑይን ፈረቓን። ኣብዚ ደኣ ኣለኹ እምበር፣ ስሕዋ ዘይጥዑያትን። ኣታ በዓል ኣነንያ፣ በዓል ልኡላ፣ በዓል ተፈታዊት፣ ኣታ እዚኦም ብሓዊ ክነዱ ከመይ ትፈቕዱ? ኣነንያ መነንያ ትብሎም ዘለኻ እንታዎት ሰባት እዮም? ገጸ ባህርያት ኣብ መጽሓፈይ ደምን ስጋን ለቢሶም ናቶም ዓለም ዝፈጠሩ ናይ ሓሳብ ሰባት። ሰሓቑ እስኹም ስለ ዝሕመኩም። እውይ ፍሻለ፣ ፍሻለ እቲ ናይ ኣእምሮ ሕሙም። ብታና እታ ድኽነት ጉልባባ ምስ ቀልዓ ብዘይፍታዋ ነብሳ ሸይጣ ትሓድር። ሃንስ እቲ ኢዱ ዘይመልኣሉ ናይ ጉልበት ሰራሕተኛ ኣቦ። ኣታ፣ ኣታ፣ ኣታ። ኣታ ዙራይ እንታይ ትኸውን ኣለኻ? እንታይ ትኸውን ኣለኻ? ድሕሪ ግብርኹም ደኣ እንታይ ክኸውን ትጽበየኒ ኣለኻ? ኣታ ንዝሰምዕ እኮ ርኢኻ እዚ ናትካ ሃለውለው ሓቂ እዩ ዝመስሎ። እንታይ ደኣ ሓሶት? ኣንታ እንታይ ዝበለ እኳ ኾይ ግዙዕ ደፊኡ ኢልካ። ኣንታ ክሎ ኸዓ ዘይመሰልካ ክትብጠና። ምስቅልቅል ህይወቶም። ቁርሲ ዝዕድሎም ከይኣኽሎም ስታ። ጽባሕ ዝሓሸ ህይወት ዝሓሸ ናብራ ኣላ ኢሎም። ካልኣይ ሕታም እንዳተጸበዩስ ኣታ ነዚኦም ህይወቶም ትቐዝፍዎም። ኣታ። እሱ ኣታ፣ ኣታ ንሱ ትኸደላ፣ ትኸደላ። እሞ እንታይ ደኣ ክንገብር? ንወለዲ ንንገረሉ። ክንዲ ሰብ ዝኣኸለ ሰብ ደኣ ስድርኡ እንታይ ክገብርዎ? ወይ ማይጨሎት ወስድዎ፣ ወይ ከኣ ቅድስቲ ማርያም ወስድዎ። እሞ እንታይ ርሑቕ ማይጨሎት ኣኸይደካ፣ ኣብዚ ዘየሎን ማይጨሎት ደኣ።